ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ናይ ሎም መዓንቲ ዕዱም ጋሻና ኣብ ክፉት መድረኽ ወይ ከዓ ኦፕን ማይክ ሓውና ኣያና መምህርና ብርሃነ ብራሽ ይኸውን ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ብራሽኖ ምዃን ሰሚዕካ ትኸውን ኢኻ ተፍቅደለ ኢኻ ብራሽኖ ክብል ከም ቀዳመይኖ ዝሓለፈ ሰንበት ኣብ ናይ መዘናግዕ መደብ ሽኮሪናታት ንኩሎም ወኪልና ሃፒ በርዝዴይ ኢልና ኢና ኣጂውን ደጊም ክብለካ እንኳዕ ተወለድካ ሰሚዕካ ዲኻ ሰሚዐዮ ኦኬ ጣዕሚ የለይካ ክብሪ ሂብካ እቲ ኦፊሻል ከብዕሎ ኢለ ብመንገደይ ኣነ በርዝዴይ ናተይ ኩሉ ሰብ ዝፈልጥ እንድዩ نوح واني بلبي زخبرو زيادة مس مناسي حجي بالساعات زيدك 20 شعاتن 20 شدشتن ساب ثلاثة زلو كان دك 3 عامل 3 4 عامل زنورو لغزيت حيزي ام نفس وقف عامل كل سب زفلت امالتي مسوم يزحلفون يرغ 7 تزبصحو عز نورو حجيكن اخلات كوينوم تمرتهم وديو ما بصراحة عالم قال يوم قصال تمرت زكايد زلو مالتي ስለዚህ ልብ የዘፍራ አምናይ 50 ዓመተይ ውን ከምዝሎም ኸይኮነ ኸሎ ተዋሚ ጋፊ ገለ ኸይተባህለ ኸሎ ንኹሉቲ ኤርትራዊ ብፍላይ ሰዓት ዝውን ምስቲ ስርዓት ገና ጠጠው ኢሎም ወላ እዋን ዝሕጁን ብዛዕባ ዝናይ ብሪጌድ ንሓመዱ ሕማቕን ጽቡውን ዝዛረቡ ደለው ኣብቲ እዋንቲ በሓባር ኩልና ናይ 50 ዓመተይ ዘባዓልናሉ ግዜ ታሪኻዊ ዝኾነ መዓልቲ ወነሩ ስለዚ እቲ እንታይ ንኽብል ኢለ እቲ ዓመተይ ብልቢ ዘኽብሮ صراحه ነዚ ክብት እዚ ኣብ ግምት እቲኻ ኣብቲ ንኹም ስኩል ህዝቢ በሓባር ነትፈላጥይ ትሕብሮ መኻልካን ምሳይ ኢንጆይ ክገብር ምዕዳም ካንካ ናይ በሓቂ ዘመስግነካ ክብል ኢለ በራሽኖ ኣነ እንድሕር ኣኽቢረ ሃፒ በርዝዴይ ይብል ኣለኹ ኩሉ ሻብ ብገለኻ ተወሳኺት ገለላ ታማ ነገር ምድላይ ኣተረዲካ ኣብዚ ሰዓት እዚ ካባ ኻዝ ንእሱ ዶብ ባሕሪ በቀይሕ ባሕሪ ሕልው ለው ስኻ ፌስታ ደራይካ هو أمتي دول كوان دي هم الكاغون وقت ناي زحلف السنبت جن زيا معلت زيا بلبتا زخبرة أينا كوان زغونت زيا بزغون بمنم تأمر زغون أنت ما تسوون تقارص ነገር አይኮነትን ማለት ነው አይኖ ፈለጥ በአያ انا خير الساعكو صحيفه اسلز ነበርኩ ከይተሐልፈኒ አቢለ ማለት እዩ ተኾነ ዝሐለፈ ሰንበት የኽረኽበ ካፈቲነ ግና በመገሻ ስለዝ ነበርካ ይሰለጠንን ሕጂ ግን ቴንኪ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን እዚ ዕድል እዚ ዝሃብካና ብራሽኖ እስከ ብወገንካ ካብ ዝሐለፈ ግዜ ኣንስኻና ዝተረኺብና ካብ ንዕልል ክሳብ ሕጂ እዚ ዝካየድ ዘሎ ኩነታት እንታይ ሓድሽ ኣሎ ብወገንካ ከመይ ትሪኦ ኣለኻ اوكي يوناتان كومون حافشا كلهم አባላት ሬድዮ ኤረና ጀመርታ ሰላምታ ከያብኩፍ ዘይ ዕላላቲና ጸኒሕና ሰላምታ ይቀድም ቀጽኢለኻ ብልብ የደኽብረኩም ማለት እዩ ካልእቲ ኣነ ካብ ኣብ ሬድዮ ኤረና ጀመር ኩሉ ዓለም ሕተት ብፍላይ ምሳኻ ማለት እዩ انت دا تخاتاتيلكا ወይ ኩሉቲ ተዓዛቢና ወይ ካቲ ሰማዒ ካታተል እንተ ነይሩ ኮይኑ ተንዝህበን ቃላት ዳርጋ ኩለን ዝተኣሳሰረን ኣብ ካብ ነፍስ ወከፍ ግዜ ኻኒ ዘይቃየራ ቋም መርገፀይን ዕላማይን ራእይን ስለዝኾነ ማለት እዩ ብወቅዕ ኻ ሕጅብ ሰዓት እዚ እቲ ናይ በሓቅ ዝሕጉሰኒ ዘሎ እቲ ዝብሎ ዝነበርኩ أنا حج 5 يدبل مبر كل سب بزح سب زبلون ديو قنت دبل وركو أبايتا نارا أخو ناتا تقبر خريئو خلقو بفلاي تتحساسبا أبكمو درجة عموز بالي معبل دخونة يا الرأية نقزي زملش خونتات النارا أخو متسسل زلقو بتاعمي حقوز زلقو بفلاي بزي منسي ولدو مالتي منسي ولدوسي حاده تي زحوق سكا
ኣብ ታሪክ ህዝባዊ ግንባር ብፍላይ ኣነ ተጋዳላይ ናይ ተጋድሎ ሓርነት ኤርትራ እንደ ነይረ ንሕና ብዝነበርናሉ ኣነ ብ73 74 75 ክሳብ 76 ነፃ ኮይንካ ዝኾነ ዓይነት ርእቶታትካ ተቕርበሉን ተቃውሞታትካ ተስማዓሉን ክሳብ ክንደይ ዝኾነ ሓያል በዳሃይ ዝኾነ ናብቲ መሪሕነታት ነቕርበሉ ነበርና ህሞት እዩ ነይሩ ኣብ ህዝባዊ ግንባር ግን እዚ ፀጋ እዚ ኣይነበሮምን ካብቲ ሕጂ ብፍላይ ኣብ ሰዓት እዚ ወይ ካብ ዝሓለፈ 20-30 ዓመታት ኣብ ዝከታተሎ ማለት እዩ ኣብቲ ግዜ ናይ መንካዕ ኢሎም ዝፅውዕዎ ሳቶም ሽዑ ምስ ቆፀይዎን እዚ ሓለዋ ሰውራ ኢሎም ንህዝቢ ንዝኾነ ተጋዳላይ ኣፉ ክኸፍት ከም ዘይብሉ ዝድህል ኣገባባ ፀጥታዊ ኣሰራርሓ ካብ ዝጅምሩ እቲ ተጋዳላይ ኣብ ህዝባዊ ግንባር ዝነበረ ንመሰሉ ይኹን ዋላ ነቲ ዘጓንፎ ነገር ዓው ኢሉ ክሓትትን ብዝተኣከበ መልክዕ ብጥርኑፍ ክዛረብን ዘይክእለሉ ህሞት ነይሩ ማለት እዩ ካብ ሽዑት ሒዙ ዝተፈላለዩ ኣጋጣሚታት ዘይነበሩ ኮይኖም ኣይኮኑን ብዙሓት ነቲ ነገር ከልዕሉ ከለው እንታይ ዝወሃቦም እዚ ሰላይ ናይ ኢትዮጵያ ክስሊ መፂ ነይሩ እጅግንቲ ጉዳይ ስለ ዝተፈልጠ እንዳተባሃሉ ዝተቆትሉ ብዙሓት እዮም ዝተኣስሩ ናብቲ ቤት ማእሰርቲ እውን ተዳሂሎም ህይወቶም ረሲዖም ከም ዝወፁ እንዳተገብረ ድሕሪኡ ዝኾነ ዓይነት ምንቅስቃስ ክግበር ከም ዘይብሉ ዝግበር ነይሩ ህዝባዊ ግንባር ማለት እዩ እዚ ኮይኑ ሕጂ ብሰዓት እዚ ግን እዚ መንእሰይ እዚ ንመሰሉ ክሓትት ሙሉእ ህይወቱ ተነፊግዎ ዝነበረ ድሕሪኡ እውን ዝናይ ሳዋን ንብሎ ማለት እዩ እዚ ሳዋን ገዛርሱ ብመሰረቱ ክድኮን ከሎ ነዚ ዝኽፍሎ ፀናሕኹ ንዕኡ ንኽምልሽን ንዕኡ ንኸፅንዕን ኢሉ ዝተበገሰይ ብኸምኡ መልክዕ ሓቢኻ ዝመንሰይ ስለዚ ኣብ ሰዓት እዚ ንመሰሉ ብትብዓት ኣብ ቃልዕ ወፂው ዝኩሉ ነገር ክኸፍል ቁርብነቱ ዘርአየሉ ሰዓታት ክርኢ ከለኹ ናይ ብሓቂ እዚ ፀጋዚ ምርካብና ንሕና ብፍላይ ኣብ ሂወትና ከለና ናይ ብሓቂ ዝሕበን ዝሕጎስ ምክንያቱ ከምዛ ኣምሰለ ባህሊ ዘይነበረሉ ህዝባዊ ግንባር ወይ ከዓ ድሕሪኡ ህግደፍ ማለት እዩ ኣብ ሰዓት እዚ ከምኡ ክርኢ ከለኹ ኣብ ህዝብና ወፂኡ ናብ ህዝቢ ካት ዝለዓለ ህዝብና ስፅቢቱ ስለ ዝነበረ ከምዚ ዝኣምሰለ ተበግሶታት ናይ መንእሰይ ንኽርኢ ባህረርታ ካብ ዝፅበዩ ዓመታት ይሓሊፉ ኮይኑ ግን ሕጂ ብሰዓት እዚ ብኣባይታ ምትግባሩ ብጣዕሚ ደስ ዘብል እዩ ስለዚ ሕጉስ እየ ብዙሕ ክስታይ ይርአሉ ኣለኹ ቅድሚ ሕጂ ትዛረቦ ነበርኩ ኣባይታ መንእሰይ ትብዓቱ ብተግባር እናረኣኹ ምፅይ ብጣዕሚ ሕቡን እየ ክብለካ ኢለ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ኣያና ሓውና መምህርና ብርሃነ ብራሽ እዩ ዘሎ ብራሽ ሕጂ ከምዚ ክትገልፁ ዝፀናሕካ ኩሩዕ ምዃንካ ሕቡን ምዃንካ በዚ መንእሰይ ስፔሻሊ ብርጌድ ንሓመዱ ተዘይተጋጊሐቀ ወ ኦኬ በአንጻሩ ክትርኢ ከለኻ ደገፍትን ተሓለቕትን ናይ ህግደፍ ኣብዚ ሰዓት እዚ በዓይነቱ ቦታታት ሰላማዊ ሰልፊ ክገብሩ ንርኢ ኣለና ዳውን ብርጌድ ንሓመዱ እናበሉ ሕጂ ተሓዊስኒ ቁሩብ መብዚኣ ትሕግዘኒ ኢኻ ኖርማሊ ሓደ ዝተወፅዐ ዝተረገፀ ንመሰል ዝሓትት ከምዚ ስደተኛ ማለት እዩ ብዚ እቲ ምክንያት መስደዲኡ ንክገልፅ እዩ ሰላማዊ ሰልፊ ዝገብር ከመይ ትሪኦ ኣለኻ እስከ ንገረኒ ህግደፋውያን ወፂኦም ሰላማዊ ሰልፊ ክትርኢ ከለኻ እንታይ ዓይነት ስምዒት ይሕድረልካ ወል እቲ ሰላማዊ ሰልፊ ክገብሩ ሰሎም እንድዩ ኢንፋክት እዚ ብሪጌድ ናሓመዱ ዕላምኡ ዘነፀረሉ ሰዓታት እንተደኣልዩ ኮይኑ ኣብዚ ንሶም ዘካይድዎ ሰላማዊ ሰልፍታት ዝኾነ ዓይነት ተቃውሞታት ንኽርኢ እውን ቁርብነት ኣይረአየ እቲ ብሪጌድ ናሓመዱ ወይ ዝመንሰይ ምክንያቱ ባዕሊ ዕላማ እዩ እቲ ዕላማ እንታይ እዩ ቅድሚ ሕጂ ዘካየዶ እቲ ፌስቲቫላት ዝበሃል እቲ በዓላት ዝበሃል እዚ ብመሰረቱ ብፍላይ ዝመንእሰይ እዚ ኣብቲ ዝነበረሉ ብዓድብ ዝነበረሉ እዋን ብኡ በቲ ዘካይዶ ፕሮፓጋንዳታት ወይ እቲ ዘካይዶ ጓይላን ምትእኽኻባትን ክሳብ ክንደይ ኣነዋሪ ዝኾነ ኣብ ልዕሊ ዝመንእሰይ እዚ ህዝብና ምሳና ይደሎ ብደገ እንዳበለ ኣብ ልዕሊ ዘውርዶ ነበረ ደራዕ ኣብ ልዕሊ ዝወረደ ስምብራታት ብተግባር ዝረኣየ ስለ ዝኾነ እዚ ጠጠው ክብል ኣለዎ ኢሉ ዝተበገሰ እዩ ኢንፋክት ንሕና ኣነ ንእግሪ መንገደይ ክሕብሮ ንሕና
اب قدمي 10 4 15 عمت كابز شتوتغارت تبقس حساب مالتي شعو سيفيك سوسايتي ساب زنبرنالو نزي فيستيفالات زخيد زلو تقاوموتاتنا هنسمع ግን بسلاماو መንገድ مالتي مغنياتو تسو زتقوملو ፕሮፓጋንዳታት እዚ ጠጠው ክብል ክኽእል ኣለዎ ኢልና ኣብ በዓል ፍራንክፈርት ዝነበሩሉ ፌስቲቫል ዝገብሩሉ ዝነበሩ ስፖርት ኣይሳለ ናው ቀጻለ ዓመት ንኸይድ ነርና እቲ ዕላማና ሕጂ እንታይ ነይሩ ነቶም ኣብኡ ዝኣትዉ ዘለዉ ኤሪትራውያን እዚ ዝኸይድ ዘሎ ፌስቲቫላት ናይ ብሓቂ እቲ ማሕበራዊ ህይወት ንምትሕቑቓፍ ደይኮነ ወይ ባህላዊ ፀወታታት ንምርኣይ ደይኮነ ካልእ መልእኽቲ ስለ ዘለዎ ካብዚ እንተተቆጠብኩም ዝሓሸይ ንምባል ምክንያቱ ንዖምን ስለ ዝትንክፎም ማለት እዩ እቲ ሃገር ዘሎ ኤሪትራዊ ናይ ኩልና ስድራን ናይ ኩልና ደቅናን ናይ ኩልና ኣሕዋትናን ናይ ኩልና ደቂ ዓድናን ስለ ዝኾኑ እሶም ብደልዎ ስለ ዘለዉ ጠጠው ንኸብልዎ ነካይዶ ነርና ኣብ ፍራንክፈርት ተዓዊትናሉ ኩሉ እቲ ጀርመን ዝነበረ በብ መንገዱ ተቃሊሱ ኣብ ፍራንክፈርት እቲ ፌስቲቫል ጠጠው ክብል ከም ዘሎ ምሕዳር ናይ ፍራንክፈርት ጠጠው ኣቢልዎ ድሕሪኡ ካብኡ ግዒዞም ኣብዚ ናይ ጊሰን ከይዶም ማለት እዩ ጊሰን ኣብ ዝኸድሉ እውን ኣብኡ ቀጻልነት ነካይድ ነርና ኢንፋክት ኣነ ባዕለይ ሕጂ ኣብቲ እዋንቲ ካብቶም ብፆትና ዝነበሩ ገለ ዘይድሊ ከምዚ ሕጂ ዘሎ እዋናዊ ሕጂ ዝኸይድ ዘሎ ክካየድ ንዝቶኑ ኣነ ካብቶም ሓደ ዝቃወሙ ዝነበርኩ ሰብ እየ ምክንያቱ እዞም ሰባት እዚኦም ኣካልና እዮም እዞም ሰባት እዚኣቶም ግዳይ ናይቲ ስርዓት እዮም ንገዛርሶም ስለዚ ንዕኦም እንተዳ ከነዕግብ ዘይንኽእል ኮይና ንሶም ናህና ከምዃኖም ፈሊጥና ክንቃለስ ዘይንኽእል እንተዳ ኮይና ነምፆ ለውጢ ዋላ ሓደ ክህሉ የብሉን ዝብል ሓደ ካብቲ ነዚ ጠጠው ኢሉ ዝምጉት ዝነበረ ኣነ ሓደ እየ ነይረ ምስቶም ብፆተይ ድባእሰሉ ዝብለሉ ባሓፂ ኣብዚ ንገዛርሱ ዝሽቱትጋር እዚ ናይ ያእክል ዝጀመረሉ ግዜ ኣብዚ የኣኼባ ካይድና ሽማግለታትና ኣብዚ መረፅናሉ ኣብቲ ናይ ሽማግለ ምምራፅ ንገዛርሱ ኣነ ዓብ ተራ ተፃወትክዎ ነፃ ዝኾኑ ካብ ፖለቲካዊ ውድባት ሽማግለ ክኾኑሎም ዝበልኩሉን ከምኡውን ደቂ ኣንስትዮ ኢንፋክት ደቂ ኣንስትዮ ዝነበራና ልዕሊ እቲ ወዲ ተባዕታይ ዓቕምን ትብዓትን ዝነበረን እየን ብክእለተን እውን ክመፅኦ ዝግበአን ከም ዝነበራ እንዳተረዳእና ግን ሚኒሙም ካብቶም 5 ሰባት 2 ደቂ ኣንስትዮ ከዓ ክህልዋ ኣለወን ኢለ መጉይተ ተቐቢልናዮ ከዓ ብከምኡ መልክዕ ኣቆይምናዮ ኣብቲ ዘቆምናሉ እዋን شعوب ثلاثة سمونها معلت نتصانت ስለዝነበረ ህግደፍ معلت نتصانت በዓል ኣዳልዩ ማለት እዩ ኣብቲ ዝዳለው በዓል ኣኡ ሽዑዝ ኣሽማግለ ቀጣ ኣኡ ሰላማዊ ሰልፊ ክካየድን ከምዛ ዓይነት ካጠጠው ክብል ከም ዘሎ ክንገብር ኣለና ተባሂሉ ሓሳብ ኣምፅኦም ኣኡ ክገብሩ መዲቦም ማለት እዩ ኣነ ሕጂ ሓደ ካብቶም ተቃወምኩ እየ ንሕና እዚ ዕላማ እዚ ሕጂ ነባጋግሶ ዘለና ንዕኦም ነዞም ኣብዚ በዓል ዝኸዱ ዘለው ነዚ ናይ ነፃነት ዘብዕሉ ዘለው እሶም ናህና ኣካልና ስለ ዝኾኑ ነዚኣቶም ንኸነዕግብ ኢና እዚ ናይ ያእክል ምትእኽኻባት ጌርናዮ ዘለና ስለዚ ተሃዊኽኩም ስለምንታይ ከም ዝትገብሩ ኣለኹም ኢለ ኣነ ጠጠው ኢለ ማለት እዩ ጠጠው ኢለ እውን ካብቲ ምትእኽኻብ ግን ሽማግለ ብጣዕሚ ለባማት ስለ ዝነበሩ ፀኒሖም ድሕሪ 5-6 ወርሒ ፀዊዖም ብርሃነ እንድሕሪ ንሕና ዝገበርናዮ ጌጋታት ኣልዩ ኮይኑ ክንእረመሉ ስለ ንደልስ ትጌጋታትና እውን ክትሕብረና ቆፀሮ ንግበር እምበር ንራኸብ ኢሎምን ማለት እዩ እንታይ ነይሩ ትጌጎም ኣነ ሕጂ ኣብቲ እዋንቲ እቲ ክንገብሮ ዘለና ብሰላማዊ መንገዲ ነካይድ ከም ዝነበርና ንክገልፅ ኢለ ዝዛረብ ዘለኹ ትናቶም ጌጋ ከምቲ ሕጂ ዝኸይድ ዘሎ ብሪጌድ ንሓመዱ ዘካይዶ ዘሎ ከምኡ ዓይነት ኣገባብ ንክኸይድ ተበግሶታት ስለ ዝወሰዱ ማለት እዩ ኣብቲ እንታይ ንክገልፅ ኢለ ደምፆ ዘለኹ ብሰላማዊ መንገዲ ኣብ ዝተፈላለየ ኣጋጣሚታት ብዙሕ ግዜ ፈቲና እቲ ሰላማዊ ገባብ ዝንኸዶ ነበርና ግን በንፃሩ ኣሻዲንዎም ነዞም ኣሕዋትና ማለት እዩ በንፃሩ ናቶም ረብሓ ከም ምዃኑ ትነካይዶ ዘለና ረሲዖም ፀረት ነቲ ነፍሰ ቅትለት ንዕኦም ክገብሩሉ ዝተወጋገሱሉ ሰዓታት በፂሑ ማለት እዩ ካብኡ ሕሉፍ ሓሊፉ ከማን እቲ ውድባዊ ወይ ከኣነ ሃገራዊ ጉዳይ ተረሲዑ ሕጂ ኮታ ኤሪትራ ድብሎ እኮ ኣብኮም እዮም ቀይሮም እኮ ማሕበረኮም እኮ ያኮይና ኣብቲ ነዚ ዝድግፍ እንተኮይኑ ኣብቲ ሓዘን ድዩ ኣብ መርዓ ድዩ ገለ እንዳተዓዳደምካ ትኸደሉ እምበር እንታይ ሓደጋታት ኣሎ ብታ ሃገርና በየናይ ኩነታት ኣላ ትትኸዶ ዘላ ጉዕዞ ናይ ብሓቂ ንኩልና ይዕውተና ድዩ
نزوم دقنا ناي بحق نعوم كأرأي خونو مخل دي ويكات زخيز زلو عدام ديو نسوم انفستمنت خقور ويزو كله زمهار دلو منسو يتمهارا يبزو توليدو زعابين بحقوتات هنا خوينا كلنا نو إذا كل أكال زي نايزوم دقنا مساء عدلو من دات الشفنا اندخده نعوسهم كا مسؤولك اعتشفينهم كخودو خطريقو خلقا ناي بحق تقوه مالتي حجينا إذا خيكون تقارسنا نخبر إليه دوم تصدلقو بزوح قصات أكايدنا إذا كونن دعلو كل خاخن ردو دلنا إذا بريقنا حامدو زمنا سيب في الله زبوتانا زلو خمز فلتهم أبز كل زبلة كذا اللي هو خابتين أي قدم ناتحيزون أي فرانكفورتن ناي جيسنن أبقت على نخوض النبرنا ناي سلامة وسلفتات تساتفتن يرمي بزق جبام نحنا نخوض النبرنا ونخوض نيرمي وتصيتي رايلون توتصيتو إن فاكت خمس جلسكو زيادة توم حواتنا أبزيد اليوم قداس نخوتوهم دفافيوهم منبر فتحنا يتهاجر نخمت عدلاس لزي كفتي بخمس جباب كفتح يكدن يلوم زمنا أسي نزي قدايزي كسا بحجي بداون بسرات يفتحوا وزترفلنا بلنا هنكيد سنحنا حجيجن سراتنا بعلنا نفتحهم داون تريفو بتسود الزاربو دلقانقا خنزارب كنكلالنا كل خا زخفلنا واغا خفيلنا تطو كنبللنا يلوم تطو ابيلومو تطو سلازبلو خاني اب كل خرنعات هاجرات دليت نايت حزب سلازمالو دليت نايت كل ኤሪትራው ዜጋታት ስለዘማሉ ሕጂ ካብቲ ንኡስ ዓቕሚ ዝነበሮ ብሪገድና ሓመዱ ኣብ ዓርሞሽሞሽ ድኾነ ሓይልታት ክበጽሕ ኽኢሉ እሱ ጥራሕ ደይኮነ ኸኣ እቲ ከምዚ ናተይ ዕድመ ዘለዎ ብዝሒ ሰብኣይ ሰበይቲ ይኹንካ ኣብ ጎኒ ብሪገድና ሓመዱ ኮይኑ እቲ ኩሉ ንሱ ክገብሮ ዝኽእል ብገንዘብ ይኹን ብንዋት ይኹን ብዝተፈላለየ መንገድታት ይተሓባበሮን ይተሓጋገዞን يسرحن الله حج دارجا كله تيري تراوها أب حدا تمرت أب حدا وهدتنا متى كنريو بقينا لنا سلازي كابتي سلامة وجباب نابتي جونت أوي مبتحيو تفتينو وتسيتو حنت نجار كم سلازي كالي أبتي جونت أو مخاد أبوتو مخانو نخجلت إلى دم تصدلو كم تلك كم تاريخ إننا نزار ولو نحنا جزية فدريشن جزية مجزاتي بزتف على منجتات سلاماو جباب تفتينو كسلت سلازي كاله برتاوي قالسي ابشحن 960 حادن كن مسروتو خيلنا نيتلو اذا غاز ناي بريجيدنا حمدو خالك معري خنيتلو لنا تي كل زكال زبل بسلام تفتينو وصيت ابزي مصالو قديتا علكا بتي زطعمكا ويكا بتسمع زخنتي عماص سرعات كتتكبر وانون ساعاتون كم وانون خسمرو الليلة مادت إذاعة إرينا صوت مستقل لإريتريا أبدن سي رادي إرنا ينزلنا كفرات خطات التمدب مسانا حاونا أيانا ممهرنا برهان براش كاب كتما شتوتغارت جيرماني زلو براش إنه حجي ماسيتي قدم حجي أنا حدا خبتم سلامة وسلفوت يوم داون ديكتاتور أسراتي فتحوا حقين جاس كلام هلا ينان بالنير ناس حكونا نيرهم يوم فلوت أجي أبز ساعات زخن خلنا من الوقت عنتو ويون حتى تكانير كان نتعمل سي أوكي تم هكذا فوانا من ابتسلامة وسلف تمليسا بعلاتهم داون برجين حمد خبرو جميرة من البت مسألة لاجب بالك أنت منجو هي قارتك لومي زم من أسيات دليت فتحي برجيت نحمدو أسراتي فتحوا فتحي إنجز قوام قالت راح زي كونس ريجيم تشينج يمزبلو زلو تعالي اسكيب زلك هريتو قرب I am 100% sure أي كيدك أسغم حدر كم زتات سميع اوكي عنتوفتي زحاتت كان بكال كيده مالت كله غرزلت بزح عنديتي اختزاربلو تخين قالا ساعات ملو معالتن ليتن وعلكاون بزعز قداينا هاجرنا زودا يكونن انا بزح زارب مخالكو ومخا زاربون الله سلازن قالي غوسي خيده مالتي فهمت عنتو زبلكايو
اتي دمصاغو اتي علاما نايتي بريغاد نحمدو وي ناي زمناسي بنقحات نت غدايتي مكتوهم دلو نخبره ليتي بسلاماو غباب كيدنا اب غنصاو زاتو ودبلكو حجي نتي سلاماو سلف زكايد وتوم ابالات ناي هغدف زخونو غن قولي حلو ايراين ونتي بريغاد نحمدو بزعبو ناي تزاربن مخنياتو مسلومي تغبرو زخلو سلاماو سلف خكايد يخول يوم ان فاكت ابت سلاماو سلفي زكايدو ابز ناي جيرمان سب ዛ حداس ኤሪትራ ሪኦ ነይረ መሰልና ይተሐሎ ዝብል ابت حداس ኤሪትራ ኣብ ጀርመን ደሎ ኤሪትራውያን ሲ ብዛዓ መሰሎም ዝጎደለ ካሓቱ ሰላማዊ ሰልፊ ባሻሓት ዝቁፀሩ ተሳቲፎም አካይዶም ኢሎም አውጽኦም መፍታሐዳስ ኤሪትራ ዝገርም ነገር ተሊ ሕጅሲ መሰል ኣብታ ሃገር ገፊፍካ መሰሉ ድሳን ብዛዓ መሰሉ ሓቲቱ ክትምልሸሉ ዘይከኣልካስ እትብዝ ዘሎ እንታይ እቲ መሰልኩም ከተጋሃይሱ ዘሎ እንተበልዎምሲ ነታ ጓይላ ንኽንጻወት ከልክኩምናዮም ክብሉ ማለት እዩ ጓይላ ካዝ ኸልከሎም የለን አመርዓ ኣሎ አላብ ጥምቀት ኣሎ አላ ኻል መዓልቱን ገብርዎ ምዝኾነ አካል ከካይድዎ ኾልዮም ስለዚ እቲ መንእሰይ ነዚ ብዕላማ ዝሰርሕ ዘሎ ከምዃኑ ዘሪኤካ ሓደ ምስክር ናይዚ ኣብዚ ማለት እዩ ካልእ ከምቲ ድበልካዮ ዞም ሕዋትና ኣብዚ ካታተሎም ኣብዚ ሬድዮ ሰምዖ ነይረ ሓደ ግዜ ነታ ንሕና ነካይዳ ነበርና ሰላማዊ ሰልፊ ነታ ብሰላም ኸይዶም ከም ድላዮም ዝገብርዋ ነበሩስ ናፊቆማ ማለት እዩ ቅድሚ ሕጂ ንሶም ዝደለይዎ ሰላማዊ ሰልፊ ገብሩ ንሕና ኻ ጉዳይና እናገበርና ብሰላም ንኸይድ ነርና ሕጂ ግን ዝጎነጽ ዝስ እንታይ ኣምጸኢሎም ዛረቡ ነታ ዝኸድዋ ኣብ ክንዲ ዝጣዓሱላ ንሕና ዝኩሉ ሰላማዊ ሰልፊ ከነካይድ ኮለናሲ ንዖም ንኸነዕግብ ንሳቶም ኣብ ጎንና ንኽስለፉ ተወፊዮም ምእንቲ መሰሎም ምሳና ኮይኖም ንኽቃለሱ ኢና ነካይዶ ነርና ዛዓንቶ ዝጠቕሶ ነበርኩ ሰላማዊ ሰልፍታት ማለት እዩ ኮይኑ ግን ኣብ ክንድኸሙ ምግባር ነቲ ነፍሶም ኣብ ሓደጋ ዘውድቕ ጉዳያት እናወሰዱ ነፍሰ ቅትለት እናፈጸሙ ኣብ ጎን እቲ ስርዓት ኣብ ጎን እቲ ዓማጽ ማለት ዝዕምጾም ዘሎ ንዖም እውን ኣብ ጎን ኮይኖም ክትሪኡ ከለኻ ብጣዕሚ ዘሕዝነካ እንድዩ ኣብ ዝጓሃናሉ ሰዓታት ኢና እውን በፂሕና ዘለና ምክንያቱ ሰብ ወዲ ሰብ ኮይኑስ ልብዕብዩ ትዝኸይ ዘሎ ኩነታት እውን ንሓደን ክልተን ዝፈልድ ኣይኮነ በዓል ማማ ንኩሉ ኤሪትራዊ ኣብ ሓደጋ ውዲቑ ዘሎ ጉዳይ ከም ምዃኑ ተረዲኦም ኣብ ክንድናኡ ክስታይ ዘብሉ በንጻሩ ነቲ ዘይነበረ ኣብ ፖለቲካ ዓለም እውን ዘይንቀሳቐስ ወይ ዘይትንቀሳቐስ ዝነበረት ኣካል ንዓኣተን እናሰበኹ ኣብቲ ጓይላ ከም ዝሳተፋ ብባንዴራታት ተሸሊምካ ሽዑ ደጋፊ ናይቲ ክስታይ ከም ምዃኑ ንከም ደርእያ እናገበሩ ምኻዶም ብጣዕሚ ዘጉየካ ክሳብ ሓንቲሲ ሓታ እንታይ ኮንኪ ክብቲ ክስታይ ነርኪ ኢለ የብላ ማለት እዩ ዓዲ ክኸይድ ስለ ዝኾንኩ ኢላን ሕጂን ዓዲ ክኸይድ ተኮይኑ ዋላ እቲ ጀርመን ፓስፖርት ዘለዎ ይኹን ዋላ ኣሜሪካ ፓስፖርት ቪዛ ሎሚ እንታይ ካ ተሓትት ናብቲ ሃገር ኣብቲ ዘካይድዎ ፌስቲቫላት ወይ ካብቲ በዓላት ኣብኡ ተሳቲፍካ ባንዴራ ተሸሊምካ እንድሕር ተሳኢልካ ኣብታ ሞባይልካ ሒዝካ ከይድካ ብዓዲ ኣነ እኮ ደጋፊ ናይቲ ስርዓት ኢላ ከም ድላያ ቁርብ ኣትሊስት ተሸቁሪራ ኣብ ክንዲ ተሕልፋታ ተሕልፋ ዕረፍቲ ብቁርብ ሓውሲ ክስታይ ኮይና ትኸይድ ማለት ስጋዕ ክንዲ ዝረአየ ሕጂ ዓማጽ ምዃኑ ኣብ ባይታ እናረኣይዎ ኩሎም ዋላቶም ኣዳለውቲ ዋላቶም ተሳተፍቲ ማለት እዩ ንኸምዚ ዓይነት ኣገባብ እንዳተጠቐምካ ብኸምዚ ክትከይድ ኣነ ዋሪዩ ኣነ ዋሪ ከም ምዃኑ ስለ ዝፈለጡካ ዞም መናእሰይካ ከምኡ ኢሉ ክቕፅልካ ፍቓደኛታት ኣይኮኑን እዚኣ ኩሉ ሰብ ክርዳእ ክኽእል ኣሎ እዛ ንሕና ዘሕለፍናያ ህሞት እዛ ደቅና ዝረኽብዋ ዘለዉ ህሞት ደቅና ዓዲ ገዲፎም ዓዲ ካብ ዘይርእይዎሲ ዳርጋ ኩሉ ናይ ዝኾነ ናተይ ዕድመ ዘለዎ ውላድ ዘለዎ ደቂ 40 ደቂ 30 ደቂ 20 ዝኾኑ ኤሪትራውሲ ዳርጋ ተዓድስ ረሲዖም እዮም ጥራሕ ኤሪትራዊ ከም ምዃኑ እዮም ዝዛረቡላ እምበር እንታይ ኣሎ ተዓዲ ኢሎም ከዘንትውሉ ዝኽእሉ ታሪክ ስለ ዘይብሎም ኣልዒሎም ክዛረቡ ፍቓደኛታት ኣይኮኑን ስለዚ ከምዚ ደረጃ ኢና በፂሕና ዘለና ኣብ ልዕሊ ደቅና በምዑድ ደቅና ኢና ንፃወት ዘለና ስለምንታይ ከምኡ ንገብር ኣለና እዚ ጉዳይ እዚ ናይ ኩልና ጉዳይ እዚ ብሪጌድና ሓመዱ ተበገሰሉኻ ስለ ፍትሒ ስለ ሰላም ኣብታ ሃገር ንምህላው ዝሕጋዊ ሸነኽ ተኸቲሉ ዝኸይድ ሓደ ሃገር ንኽፍጠር ኢሉ ዝተበገሰ እምበር ነቲ ስርዓት እቲ ቀይሩ ናቱ ስርዓት ክገብር ኢሉ ዝተበገሰ ኣይኮነን
كالز بالكا مسو تاساسيرون كملشو تخوينه زريجم تشينج زبال ازي نور اما مسرح كل اسو يكوت مسرتاو تعلاماون كون سيتي تقالسو زلسه نسرعت زي اب غونصاون تداخيتكا اذا عنتو تقصن نورك بسلام تفتينو كسمع ابزي قال الدرجه مستبصحه ابتي غونصاو غداي متاون غزارسو نسو سور مسرتو تبنقيسو خطف خمزلو تبقس كالو علامهم مخان زمسكري مالتي سلازي اوريدي ابتي مبقاسو تحيزي تي ريجم تشينج تبقيسو زلو ابيناي ساعات نعوت ويجو السو مسغزي زقدف يمادتي سقع نعو درجه بصحخا دي غاي بصحخا انديخا نعو خطبصحخا ناي كل اريتراو تساتافنت كساب كنده يزا عنتو تقسكو يغسغس الله يخيد الله كل تساتافنتو يرلو هاجرينا نفطر ندلدلنا سلازي تهاجر نفطر تخوينها موياويان عقمتات زلوم بزعبو نخزارو زخولو اكالات انا مزنا انا ململنا انا تطارانفنا انا تخابرنا بزخنالو تمنسي جن كزلون كغوين كمرحن كم زلو خانا جبرنا كنكيد ابزخالنالو درجه اوفيشال اوج طرح ديكونه بتكبارون تكبر كم زخيل يزامنانه بزي زخدو دل حج كعزو مالتي سلازي خوميو تي ريجم تشينج مبال وي منغست بسدات مبال از كله حدا خبت مسرح ابو عزو قال سخا تكايدو سلازخونه ناي غزي حتو معاسي خون كن مستين خدو غعزو ناي قالسي دمسكرو مليشو مالتي إذاعة إرينا صوت مستقل لإريتريا أبدمسي راديو إرينا ينزلنا كبرى تختلت مدب مسانا أيانا حاونا ممهرنا برانا براش كاب كتما شتوتكا جرماني زلو براشينو I think كابزوم برغيد نحمدو حجونا يكن وصنينا حدا قبتي زوم أبالاتنا هيقدف بزعبا برغيد نحمدو خبلو خلو زاربو خلو انت أمزولو زيوم تقراوتيو زيوم بويانة تمواليوم زيوم تفعت إيرترا دليوم وزا ترفع نجيب ساعات زين حتى خطاتي الكايو خا برغيد نحمدو أوفيس أوش تقراي أب I think تزي تقاقيب عدقرات تغيل الله خفتال له قال لازبل مال اختغا وصيل له أي تعمل له من نزم زيوم مستقراء مسرحو زيوم تقراوت يوم وقال ما له خبلو خلوسي كميتر يوزي قالوا ما قد زلنا خويني سمعنا بين دا اخ ما اتخات رجم جنج خدمتو قد اسكا خبا خاب قالك سمعوا ويل هذا يجي انا كلنا ولا نحناون ولا خبزات حتى دلها نجزارسا يوا اب تግራይ ሓደ ቤት ጽሕፈት ምዝኾፍቱ ሲ ነዞም ከምኡ ዝብሉስ የመልክዓሎም ይኾሙ ክብሉ ስለዚስ ካብኡ ኣብ ክንዲ ምግባር ኣብ ካል ቦታ ተገበርና ደይ መሓሸ ያታ ሕቶ ኮይና ትራየን ከምኡ ይኻቲ ኣካይዳና ጸኒሑ ኦኬ ንገለ ሰባት ከይተቀይም ክትብል ካብቲ ንዖም ከይተቀይም ካል ቦታታት ደሊ ሰባት ክንከስብ ስለዝኾናሲ ከምኡታት ተገደፍና ይሓይሽ እንዳተባሃልካ ዝኸየድ ነበረ ኣገባብ ኣካይዳ እዚ ኦልሬዲ ፈሪሱ በሪሱ ከም ምዃኑ የድሪኦ ዘለኹ ምክንያቱ ቅድሚ ሕጂ ብዙሕ ነይሩ ሓንቲ ቅዕድለካ 2005 ይመስለኒ 2000 ኮታሲ ሱዳን መንግስት ሱዳን ንተቃውሞ ደንበ ወይ ለውጢ ተሃገር ዝሕጂ ንሰምዖ ደለና ወይ ንሪኦ ደለና ወይ በኢትዮጵያ ንገዛርሱ ጸኒሑ ዝካየድ ዝነበረ መጀመርታ ሱዳን ይዝካየድ ነይሩ መንግስት ሱዳን ነስርዓት እዚ ንኽወድ ክቅየር ክጠፍእን ልዕሊ ዝኾነ ዝሰርሐ ኣካል እንተደኣሊ ኮይኑ መንግስት ሱዳን ነይሩ ትዋንቲ ዛክል ገንዘብ ምውል ነይሩ ክሳብ መሳርያታት ውን ክህብ ቁርብነት ዝነበረሉ ግዜ ካብኡ ሓሊፉ ውን ናይተን ተቃውሞ ደንበ ዓቕምን እቲ ኣገባብ ኣካይደንን ስለዘይማምኦ ባዕሉ መንግስት ሱዳን እንታይ ገይሩ ነይሩ ኣብ እንዱርማን ሬድዮ ን10 ሰዓት ዝኸይድ ሓንቲ ሬድዮ ኣዳልዩ ሰባት ኤሪትራውያን ብደሞዝ ዶላራት እናኸፈለ ብዛዕባ ናይ ኤሪትራ ክገልጹን ወረ ክህቡን ደርፍታት ከስምዑን ነቲ ውሽጢ ኤሪትራ ዘሎ ኤሪትራዊ ንዑ ንኽፀሙ ዝገበሮ ቃልሲ እውን ነይርዎ ብዙሕ ውፅኢት ከዓ ኣካይድ ነይሩ ካሽዑ ብዙሕ ካታተሎ ነይሩ ውሽጢ ኤሪትራ ዝነበረ ማለት እዩ ነዚኣ ምስ ፈለጠ ኢሳያስ
قطع اذا ነገር እዚኣ ጽልዋ ክትፈጥረላ እዛ ነገር እዚኣ ሓደገኛ እትኸይድ ደላ ምክንያቱ ልክዕ ምስትናይቲ ዓዲ ዝኸይድ ሬድዮ ተማሳሳሊ ደርፍታት ናይዞም ደረፍቲ ብሙሉኦም او يفنوه ولا بماكينه ناخذ سب كم دلاي نسمعلو زخد نبر ساعات ينيرو نزيا مسرا اوتوماتيكالي ركب غير مس بشير مالتي اساس مس بشير ركب غيرو اسو خا خمجو حزوم نبر سوداناويان تقاومتي ابيترا زعلمومن زكايدومن زنبره مسኦም كعرقون نعوم كركبون كم مخانون بشير ينغرو مالتي نزيا خبرلكا تخوينا خايلو تاسو زحاتتا اساستا نيرا شعو نزا ريدي زيا تعصول ليلو نزيا تعصوا تا ريدي لعلوتي حيلتا تقاومو دنبد نبره بوليتيكا ودبات لعليان تا ريديو حدغنيا سلازخونتو مالتي دحريو منغ السودان انا كمزن تنعي زقدسني تناتي سلام يمو انت داركب كغبري يلو خوينو مسو خراخب سلازخونكو بخبرت نعاتكم نتوم سب راديو ابزد لكم مخصحكم يلوم مبزحتهم اب كندا اتيوم الله مالتي نتن ودبا كاني ططو ابيلون كابت بيت صحفتاتن ماتي شعو نيسابا ناي جدن سلازخونه تخيدان دبهالي شعو نيرو ناي جدن ابدي سابا كايدلو تاخيبو مالتي بشد شورح يزكايد نيرو حجنا سابا خيديلو او مدام سرعي انا تا ودب انا زنبر كلها او ختعمت مالتي نا اخيبا يحجي زنغركا زلخو اخيبا نايتي تقاومو دبي ابدي سابا ككايد يبلون زبلكا خبصوتنا خا تلاعيلو مالتي ازي ايثيوبيا دوبنا حيزو دلو جينا نتي ناي دوب تحانصص زي تغبره اب عدو خينا نكبلو مخنيات يلنيلو حجب تتمقيلنا مالتي نا اخيبا مخالسي نوري كون انت بايلو اني واي تفالالينا كمان حجتاين خبري لي دمص زلخو قدم سغع خندزي بصلئي توحيتنا وي كانتي بوليتيكاسي بخمزه عينت النارانايو ننحلحلنا وندا تفالالنا ندا تفاناچلنا كنمص صنحنا حجي كن نسو تسغير نقبلكا لي دمص زلخو اذ زبلكا حجن غزار سوزناي تግራይ انا سمعلخو ولا حنتنا عي كستا يكون تيما يكونن او مخفات انت داتي منغستي ناي تግራይ محدار افقيدو وشله او بيت صحفه اقيمكا حجيت وانا غداي نايتي بعل سلطان دلو تግራይ نسي وسانه همزه عنتو زبلكو خازناي سودان دمصاخلكا سودان ابتبي مرتا يامنلو سلازنبره ططو يلو كل بيت صحفتات يبو سغاب راديو كفيتو نيرو مالتي دحري قاني مس هقدف مستسامع معي اوتوماتيكال خان كل ططو كبلو خيلو مالتي حجون زسيم كومي تناي تግራይ غداي حجي ابكم وديقنا وي اب تግራይ مخفات اديس مخفات وزترف ديكونه تغداي اب بعلنا اب نفسنا اب تيريتراوي متحققنا محيالنا زياده انت صريحنا دايتي زياده وصيت كله زخلمبه እዚ ከምዚ ግዝያው ኮይኑ ዝተርፍ ንخبلካ ኢለ እንከ ጽባሕ ንጎ ሓደ ነገር እንድሕር መጽዩ ወይ ሓደ ነገር እንድሕር ተፈጢሩ አውቶማቲካል ጠጠው ዝብለሉ መንገድ ውን ኩሉ እዩ ስለዚ ንሱ ውልዕ ጥፍና በለ ዝኸይድ አገባብ ከምዚ ስጋዕ ክንድቲ ዕዋት ጌርና ወይ ካሱ ሓደ ፉሊ ነገር ጌርና እንተ ደይራና ሓይሽ ንخبلካ ኢለ ትዝያዳ ናህና ምትቕኻብ ናህና ምጥርናፍ ናህና ምሕያል እንተ ዳ ሓይልና انت ازخي زلو منسي بعابي ايكونن دو بኤሪትራ ዘሎ ولا بኢትዮጵያ ሃሉ ولا بتግራይ ሃሉ ولا بسودان ሃሉ በዚ ብሪገን حمدو ዝخደ ዘሎ አገባብ ተላዒሉ ተመንሰይ ንመሰሉ ጠጠው ኢሉ خمጉት ኩሉ ነገር ክወስድ بتبعت ወጽኢሉ ዘሎ ሰዓታት ማንም ሃገር ናይ ዓለሙን ተቀበሎን ትድግፎን ከምዃና እዚያ خስምረልካ ፈት ولا زنبلو دلنا تحقاو شنخ خطولي لهم تم منغستات دازارو بري از خي زلو غنصات بمتكل بلب ግን ነቲ መንእሰይ ምልዓሉ ንመሰሉ ስጋዕ ክንድዚ ወጪ خمጉት ምخአሉ ይقبلو ከምዃኑ እዚኣ ኩልና ክንርዳእ ክንከዳልና ሓንቲ ንኸሰ ክንጣራጠረላ ይብልና ጥራሕቲ ጎዲሉ ዘሎ ነዚ መንግስታት ዓለም እቲ ዝወሰድ ዘሎ ስጉምታት እቲ ዝኸይድ ዘሎ አገባብ አቃላልሳ ካምንታይ ተበጊሲ ስለምንታይ በከሙ ደረጃ በጽሑ እንታይ እቲ ምኽንያታቱ ነዚ ንኽንገልጾ ብቕዓት ክንውንን ክንክእላለና ነዚ ክገልጽ ዝኽልካት ሞያዊ ትበዓል ሞያ ዝኾነ ትሙር አካል እዚ ክባጋገስ ክኽእል ኣሎ ቅድሚ ሕጂ ምሰኻብ ዝገበርኮውን
ከምዚ መንእሰይ ብትብዓት ወፂዎ ዘሎ ኩልኩም ምህራቱን ብትብዓት ወፂኹም ነዚ ኩነታት ትገልጹ ተባጋጎሲ ኢለ ኣቀዲመ ዝበልክዎ ነይሩ ንሕና እውን ኣነ ምስ ፆተያ ኣሎ ሕጂ ብፀሓይ ብፍላይ ኣስፋ ኣብራ ምስኡ ኮይና ዝነደፍናዮ ንድፍለ ሕጂ ንሕና ንገዛ ርስና ትምሁር ኣካል ክፃወቶ ዘግብኦ ተራ ምሽ ሕጂ ኮነን እዚ ቅድሚ 7 ወርሒ ነዲፍና ንዝተፈላለዩ ምሁራትን ሰብ ሞያን ሃገራውያን ሰብ ዓቅምን ዓዲልናዮ ምስኣቶም ኮፍ ኢልና ተዘራሪብና ኢና ኣብ ዝተፈላለዩ ኣኼባታት ናታቶም ተሳቲፈ ያለ ልክዕዩ እቲ ዝሰርሕዎ ብዙሓት ናይ ብሓቂ ሃናፅ ዝኾነ መጽናዕታት እናካየዱ ኸድለው እሱ ሓደ ክፋል ናይ ትኽስታይ ትንሕና ንሓቶ ዘለና ግን እቲ ዲፕሎማስያዊ መዳይ ማዕረ ማዕሪኡ ንዓለም እዚ ዘሎ ስርዓት እዚ እንታውነቱ ከነቃልዖም ከነጋልጾም ክንክእል ኣለና ነዚ ክገብር ትኽእልካ እቲ በዓል ሞያ እዩ በቲ ቋንቁ በቲ ዓቕሙ በቲ ክእለቱ በቲ ዲፕሎማስያዊ ርክክባቱ ምስ ዓለም ማለት እዚ ኣብዚ ናይ ብሓቂ ደቂስና ኢና ዘለና ነቲ መንእሰይ ዝኸዶ ዘሎ ንገዛ እርሱ ንዕኡ መሰነይታ ክኸውን ዝግብኦ ክነሱ ኣብዚያ ወሩብ ዝሓቲሎም ኣሎ በዚ ጋጣሚ እውን ደጊመ ይፅውዕ ማለት እዩ ፍላይቶም ኩሎም ዝሃብክዎም ምስ ኩሎም ዝተዘራረብና እቲዮም ብልቢ ብዙሓት ዝተቀበልዎ ግን ኣብ ባይታ ምትግባር ቁሩብ ስልከይ ደላ ኩነታት ከነቃላጥፋ እንተኽኢልና ብጣዕሚ ጽቡቕ ይባህላይ ንዕኡ ክገብሮ ዝኽእልካ እሱ በዓሉቲ በዓል ዓቕሚ ነንሕልሕዱ ዝምድና ዘለዎ ንሱ ስለ ዝኾነ ንሱ ነዚ ብትኹረት ብንቕሓት ሳብ ክንደይ ውፅኢታዊ ክኸውን ከም ዝኽእል ኣስተውዒሉ ክገብሮ እንተኽኢሉ ብጣዕሚ ጽቡቕ እዩ ክቃላጠፍ ኣለዎ ባህላይ እገዳ ነዚ ሰብ እዚ ነዚ ይግደፍ ትበሃል ኣብ ክንዲ ብኻልእ ዓለማት ዝመጾ ወይ ከዓ ብኻልእ ሃገራት ዝመጾ ካብቲ ኤርትራዊ ካባና ክብገስ ክኽእል ኣለዎ ክእገደሉ ዝኽእል መንገዲ ክንገብር ኣለና ልዕሊ ምሽ ኣብ ሩስያ ኸይዱ ኣብ ቻይና ኸይዱ ከምዚ ተዛሪቡ ከምዚ ገይሩ ይኮነን ልዕሊ ቻይና ልዕሊ ሩስያ ልዕሊ ህዝብና ዘውርዶ ዘሎ ኣደራ ትዝኸፍአ ነዚ ሰኒትካ ናብ ዓለምና ናብዚ ዝምልከቶ ኣካል ኩሉ ትካላት ናይ ዓለም መንግስታውን ዘይመንግስታውን ከነቅርበሉ እንተደኣ ኽኢልና እቲ ዓለም ዝያዳ ነዚ መንእሰይ እዚ ካብዚ ሒዝዎ ዘሎ ብዝለዓለ ደረጅኡ ከም ዝልዕል ክገብሮ ቅርብነቱ ከም ዘርኢ ኣነ ፍጹም ኣይጠራጠርን ግን ናና ስንፍና ናና ጠመተ ኣብዘ ዝተለዓለ ጠራሕ ክንዛረብ ወይ ከዓ ጠራሕ ክንጠጠው ኢልና ጋማን ክንብል ቁሩብ ይሃስየና ኣሎ ኪንኡ ክንከይድ ክንክእል ኣለና ሕድግታት ክንገብር ክንክእል ኣለና እንታይ እቲ እዋናዊ ጠለብ ቀዳምነት ናይ ቀዳምነታት ኣይና ኢሉ ትምሁር ኣካል ከምኡውን ተም ፖለቲካዊ ውድባት እውን ምሽ ኣብ ውድብካ ፀጊዕኻ ጠራሕ ኣው ኮለል ምባል ዘይኮነ ነዚ ዝብሎ ዘለኹ ንገዛ ርሱ ብኸምኡ መልክዕ ሪኤን ኣብ ከምኡ ደረጃታት እቲ ኣባል ናይዚ ውድባት ዝኾነ ብሞያ ዓቕሚ በዓል ሞያ ዝኾነ ምስቶም ሞያውያን ኮይኑ ነዚ ዝብሎ ዘለኹ ናይ ዲፕሎማስያዊ መዳይ ክሰርሕ ፃውዒት ዝቐረበሉ እዩ እቲ ብሪጌድና ሓመድ እውን የቕርበሉ ኣለይ ሰምዐ ዝተፈላለዩ ኽስያት ሕጂ እቲ ዓንቶ ካብ መጀመርታውን መእተው ዝበልኩኻ ደስ ዝብለኒ እቲ ዝኣምነሉ እቲ ክኸውን ኣለዎ ዝብሎ ነበርኩ ንዕኡ እውን እንዳተቐበለ ብሪጌድና ሓመድ ፍላይ ዝመንእሰይ እዚ ተቐባላይ ሰማዓይ እናኾነ ክኸይድ ብምርኣይ ናይ ብሓቂ ሕቡን ክንዕወት ከም ምዃንና ከዓ ኣይጠራጠርን ምክንያቱ ኩሉ ግዜ ተቆሞ ትካል ይኹን ወይ ተኽሎ መሪሕነት ይኹን ሰማዒ ሰራቂ እንተ ደኣ ኮይኑ ሰራቂ ክብል ከለኹ ናይ ሓሳብ ሰራቂ ማለት እዩ ናይቶም ቦቱ ዝብልዎ ተቐቢሉ ንዕኡ ኣብ ምትግባር ዝጓየ እንተኮይኑ ዓወትካ ኩሉ ግዜ ይቕልጥፍ እዩ ተደይ ኮይኑ ኣነ ስለ ዝመርሖ ኣነ ዝበልክዎ ጥራሕ ይቁኑዕ ዝብል ተኮይኑ ከዓኒ ሒዝኳ ንገደልካ ማለት እዩ ስለዚ ከምዚ ዝብል ርእይቶ ይደለኒ ሕጂ እቲ ትግራይ ኣብ ዓዲግራት ተኺሉ ኣሎ ድበልካዮ ከም ዝበልኩኻ ዓንቶ ሰሚዐ እንደ ኩሉ ንቡር እዩ ክፈርስ ከዓ ንቡር እዩ እዚ ብፍላይ ዝኾነ ስልጣን እንዳሓዘ ኣካል እቲ ንዕኡ ዝምእምኦ ወይ ምስቲ ንዕኡ ዝሰማምዖ ክገብር ናቱ ክስታይ መሰሊ ማለት እዩ ከምዚ ዓንቶ ዝጠቐስክዎ ናይ ሱዳን ማለት እዩ ልዕሊ ኩሉ ግን ኣነ እጂ ከቕርቦ ዝደሊ ልዕሊ ኩሉ ንዓና ኣብ ክንዲ እቲ ቤት ፅሕፈታት ወይ እቲ ኣብዚ ቤት ፅሕፈት ተኸፊቱ ተተኺሉ ገለ ዘይኮነ ብመትከል ብዕላማ እዚ ክልተ ህዛብ እዚ
ህዝቢ ኤርትራን ህዝቢ ትግራይን ብፍላይ ምስ ኩሉ ጎረባብቲ ሃገራት ሰላም ዝገድሰና እንዲዩ ብፍልይ ድበለ ግን ምስ ህዝቢ ትግራይ ግን ልዕሊ ኩሉ ሰላም ናይ ዝኽልተ ህዛብ እዚ ንኽህሉ ንኽንቃለስ ከም ዘለና ዚያ ከስምረላ ፈቱ ብፍላይ ዚ ብሪጌድና ሓመዱ ከምኡ ይትዕላምኡ ደሎ ኣትሪሩ ነኺሱ ከዓ ብኸምኡ መልክዕ ክቕፅል ክኽእል ኣሎ ንህዝቢ ትግራይ ፈቲና ወይ ከዓ ንህዝቢ ትግራይ ከነሐጉስ ኢልና ደይኮንና ህዝብና ካብ ኩናትን ፀረ ኩናትን ክወፅእ ንዓና ሰላም ልዕሊ ኩሉ የገድሰና ነቲ ንብሎ ዘለና ፍትሒ ወይ ከዓ ነቲ ንብሎ ዘለና ዕብየትን ምዕብልናን መንእሰይናን ስድራናን ወለድናን ሰላም ገይሮም ክነብሩ እንተዳ እንደልዮ ኮይና እዚ መናወራ ወይ ከዓ እዚ ስቑኢሉ ቀጻሊ ዝኾነ ናይ ኩናት ከበሮታት ምስ ትግራይ እናተወቕዐ ዝኸይድ እዚ ነበርያ ነበረ ክንገብሮ ህይወት ክንከፍለሉ ክንክእል ኣለና ስለዚ ኣብ ከምዚ ደረጃ እንተበፂሕና ንዝኾነ ነገር ክንገብር ህዝቢ ዋና ናይ ባዕሉን ህዝቢ ናይ ትግራይ ካብ ባዕሉን ኮይኑ ዝተወጋገሰሉ ነዚ ዝዕንቅጽ ዝኾነ ዓይነት ኣብ ስልጣን ድመጽእ ክህልውን ኣይክኽእልን እሞ ስለዚ ዝምድናና ምስ ህዝቢ ትግራይ ልዕሊ ዝኾነ ከም ዘገድሰና ክንሰርሓሉ ክንክእል ኣለና እዚ ትግራዮት እዮም እዚኦም ገለዮም እዚ ዝነበረ ኦልሬዲ ሕጂ እንዳሞተን ይድኸይድ ደሎ ዳርጋ እናፈሸለ ዝመንእሰይ እዚ ብኡ ጸሚሙስ ወዲኡስ ኣብ ከምኡ ዘልዕል መንእሰይ እውን ኣይሰማዕኩም ብፍላይ ዞም ትብሎም ዘለኻ ውሱናት ከምኡ ክብሉ ትሰምዑማት ንዓይ ኮዮም ትግራዋይ ድብሉ እንደሎ ኣነ ኮ ትግራዋይ ኻዮም ድብሉ እንደሎ ነው ሕጂ ነዚኦም እንታይ እሞም ልሸሎም ስቑኢልካ ተዓንቱ ትበልኮ ነፍሰ ቅትለት ፍጽሙ ደለው ማለት ነው ነፍሰ ቅትለት እጂ ኣብ ከምዚኦም የድሕነና ንኽንብል ኣይሆፕ መቸም ልብዕ ቢዮም ሎሚ እቲ ኩነታት ንገዛርሶ ኣብ ባይታ እዚ ዝረአ ዘሎ ናይ ብሪጌድና ሓመዱ መሃር ምዃኑ ኸ ይኣምነልየ ምክንያቱ ኣብ ባይታ ስለ ዘይረኣዩ ምስቲ ስርዓት ከይፈተው እናተሓጋሓጉ ዝኸዱ ዝነበሩ እምበር ምስቲ ውሱናት ኣካላት ናይ ግድን ሰቡራይ ስለ ዝኾኑ ምስቲ ስርዓት ኩሉ እዚ ባህርያዊ ትዝበዝሕ ኣካል ግን ካብቲ ተቃውሞ ደንበ ክሪኦ ዝኽእል ፍሉይ ዝኾነ ውፅኢታዊ ተግባራት ስለ ዘይረኣየ ክኸውን ይኽእል እዩ እዚ ግን ልዕሊ ዝኾነ ንኹሉ ኤሪትራዊ ጸሊዎ ከም ዘሎ ኣይስሕቶን እየ ምክንያቱ መንእሰይ ከዓ ኩሉ ግዜ ናይ በዓል ስራሕ እዩ እቲ መንእሰይ እንድሕር ተበጊሱኻ ዝኾነ ነገር ዕንቅፋት ክመጽእ ኣይክእልን እዩ እቲ ዘሐጉሰካ ከም ደጋጊመ ዝበልኮ ኣብ ስምዒት ዝተመርኮሰ ደይኮነ ኣብ ንቕሓት ዝተመርኮሰ ምትእኽኻብ ይገብር ዘሎ ብንቕሓት ይዝገዝ ዘሎ ስቑ ባህውሪ ይኮነ እንድኸይድ ዘሎ እዚኣ ኩሉ ሰብ ክርዳእ ክእል ኣሎ ኣነ ምስጥን እዮም ናይ ብሓቂ ሰላም ረኺብካ ንኽትከይድ ዝገብሩ ኣተሓሳስባ ሒዞም ዝኸዱ ዘለዉ መናእሰይ ከም ምዃኑ እየ ዝዕዘብ ዘለኹ እዚኣ ከምዚኣ ኣላ ኢለ ሓንቲ ክስታይ ድረኣ ኩላሲ የብለይን ጥራሕ ኣብቲ ዝምድናና ተዓንቶ ዝብላ ዘለኹ ከነሕይላ ኣለና ምሁራትና ስርዓት እዚ ንምሁራት ዝደሃኸ እዩ ካብዚ ወፂና እዚ ባህርያ ዝልክዕ ከምቲ ናይ ትግራይ እናበለ ዝኸይነበረ ምሁር ዝበሃል ከዓኒ ጨርሹ ክለዓልን ክጠፍን ከም ዘለዎ ዝገበረ ስርዓት እዩ ነዚ ንሕና በንጻሩ ከዓ ልክዕ ከምቲ ዝምድና ምስ ህዝቢ ትግራይ ንብሎ ዘለና ሬስፔክት ናይ ምሁራትና ኸ ንሱ ምዃኑ ቀላሲ ናይቲ ጉዳይና ሓሳባት ከመንጩ ዝኽእል ቲ ምሁር ኣካል ከም ምዃኑ እዚኣ ብመትከል ነኺሱ ዝመንእሰይ እዚ ክሰርሓላ ከም ዘለዎ ክፈልጥ ክኽእል ኣሎ ከምኡ ክንብል ኮልና እሱ ድመርሓካ ይኮንኩን ድብል ዘለኹ ንሱ ግን ሓሳብ ኣመንጩ የቐብለካ እሞ ነቲ ሓሳብ ዘተግብርካ እቲ ሓያል ዝኾነ መንእሰይ ባዕሉ ክጎየሉን ክዘለሉን ክመሃረሉን ከም ዝኽእል እናገበርካ ክትከይድ ከለኻ ጽቡቕ እዩ ባህላይ ነቲ ኩነታትና ዝያዳ ብፍላይ ነታ መጻኢት ሃገር ንብላ ዘለና ውሕስቲ ዝኾነት ሃገር ንኽትኮነልና ሓጋዚ ይኸውን ማለት እዩ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ራድዮ ኤረና ኣብ ናይ ሳት ፍሪኩንሲ 117.8 ሜጋሄርዝ ፖላራይዜሽን ቨርቲካል ሲምቦል ሬት 27.5 ዝመደበራ እያ ከምኡ እውን ብመገዲ ባይ ዘ ዌይ ብራሺኖ እዚ ኣነ ንስኻ ንዕሎ ዘለና ብመገዲ ሓፂር ማዕበል 25 ሜትር ባንድ ይዝፍኖ ምክንያቱ ኣብዚ ሰዓት እዚ ኤሌክትሪሲቲ ኣብ ኤርትራ ስለዘየለ ብመገዲ ራድዮ ብመገዲ ባተሪ ጌርካ ክትሰምዓሉ ትኽእል ጌርካ ይዝፍኖ ዘሎ
حتصير معبل ويك شورت ويف 15 متر باند مخانيو نخلكم تخاتلتي دنسي رادي إرنا نزمة بزي بمجدي يوتيوب تكاتلو خاب يوتيوب أتيهم رادي إرنا لكم متصوعوا شو لايك شير كومنت سبسكرايب مقبار دحر حرايت بولو تليفوننا نزي مس ممهر براش نعلو زلنا رئيتو لكم تقوينو ويك تفلتو تدليو حتوتات لكم كوينونا براش زملكت ناب بادو 4 شعتن شو عت حدا شدشت حدا 35 40 حدا شدشت حدا 4 دغمه 00 4 شعته شو عت حدا شدشت حدا 35 40 حدا شدشت حدا 4 دولكم انسر ماشين لاو ملختكم ويزلكم حتتات ناب ممهرنا عيانا حاونا برهان براش كتقول فتقوليكم مالتي براشينو زاناي حتصير معبل ويك شورت ويف بالطعمي ابز ساعات زد لايت الكتريسيتيس ل زي اللي زي توب سلا ابز ساعات زي اصل بخومي ذا بروجرام زي لك ساعات كنقبرا زلنا اللي عليها نكيد كم زي بلنا زولكو خا مجمريا صبو اسكا قدمي مودانا نزن تريفنا نازل وادا غاي كنت كمل براشينو ابز ساعات زي تكاتاتلو لخا قداماي مينسترنا اثيوبيا ويل كمزي وجز دالو زلو يزمسل سحبوك تطلو نايكيه بحري بفتوديو بمرداديو بحلديو خنوستينا قال لما ليلو معات استايزبل نيرو at the same time مرحي هاجر ارترا سخامر حنا سلطانا ركيبه كالخو قال لما زهز بزي خلتبه بعينته يلو يحسب زبل جيجا يزولو قال لما وي تاريخ يفلتني نابله ويل اسكب زينات كاري تغفل الدلي انتي سمعك همزة تقول كلا خنا ابنت ابسي وموناتي تيلك حجسي قاقد الليو حانتي تحقسني عنو انتقصو نيري زي عبية ابزي حجيب زوان زي قالسي كساب كندي بنقحات بوليتيكاو نقحاتو سماي سقيلو همزة اللو زريئك كابت دا اللي خوينو حادث بالكاي ذكرني بزي كوينات نغزار حزب تግራይ እንዳተቀጥቀጠው ሁሉ حزب تግራይ ብልዕልዩ ሓደጋ ወሪድዎ ኣብ ዘለወሉሁም ሞት ኣብዚ ተቃውሞ ደንበ ይኹን ብፍላይ ካብ ዝናይ ያክል እንተዳ ኩልና ንካታተሎ ኮይና ሕጂ ኣነ እውን ኣብ ታሸዓት ገበርኩዋ حزب تግራይ እንተዳ ኣብቲ ሽዑ ቃለ መሕተት ዝገበርኩዎ ስርዓት እዚ እንተዳ ብጉቡእ ፈሊጥዎ ስርዓት ዝቀዳይ ነገር ዝግደፍ ድብሎ ፍላይ ሰባይዚ ጸላይ ናይ ዝኩል ቀርና አፍሪካ هم ምዃኑ እዚያ ከነስምረላ ክንክላለና ናይ ኩልና እንተዳ ኮይኑኻ ነዚ ሰባይዚ ወይ ነዚ ዝግደፍ ድብሎ ነተሓሳስቡን ሱር መሰረቱን ቦንቂስና ካብ ቀርና አፍሪካ ክነጥፎ ክንክላለና ነዚ ክንገብር ተኮይናኻ ናይ ኩልና ምትሕብባር ናይ ኩልና በሓደ ምቅላስ ከድሊ ማለት ፍላይ ካት ህዝብ ከምታ አንተ ወጥቆ ነበርኩ ዘዛብዚ ስለዚህ ኣብተዋንቲ ከምዚ ዝነበረሉ ህዝብ ትግራይ ከማን እንታይ ዝብል ዛረቡ ነይሮም ማለት ንሕና ምስ ሰራዊትና ኢና ጃሽዑስ ትግራይ ኣብ እንታይ ሞት ነይራ ኣነ እኳ ባዕለይ ሚዛነ የቀሚጠ ነይረ ልክዕ ካይ ነይሩ እንተዳ ቁርብ ትንፋስ ረኺቡ ሰራዊት ትግራይ ይኹን ህዝብ ትግራይ ነሰብዝ ንኸጥፍ ኣብዛኣተዋቲው ኸጥፎهم ምዃኑ እዚያ ክንስምረላ ክንከል ኣለና ኢለ ነይረ ስለዚህ ካብ ጓኖት መጽኦም ነሰብቲ ዘጥፉልና በዓልና ነጥፎ ኢዴትካይና በሓባር ኮይና ቀዳማይ ጸላይና ነጥፎ ንቃለስ ዝብል ሓሳብ ኣምጽእ ነይረ ሽዑ እቲ ሰብ ተማቃቂሉ ነይሩ ማለት እዩ ድሕና ምስ ሰራዊትና ኢና ኣይፋል እዚ ተተገይሩ ተባሂሉ ከም ድራኻዮ ብፍላይ ዝዓርሞሽሞሽ ዝኾነ ሓይሊ ካብዚ ናይ ብሪጌድና ኣመዱና ንላዕሊ ዝነበረ ዓቅሚ ሰቡን ሓይሉን ውዳቢኡን ዝናይ ኣክል ኣው ነበረ ዝኾነሉ ሰዓታት ይነይሩ ሕጂ ግን ዝሕጉሰካ እዚ ዘልዓልዎ ነጥቢ ዓዊሉ ኻዝ ተዛረበሉ ማለት እዩ ትዋንትስ ትግራይ ተዛረቡ ገለይ ተዛረቡ እቲ ሰብ ተማቃቂሉ ባዕሉ ብክስታይ ማለት እዩ ኣብዚ ኦፊሻል ግን ዛቢ ዓዊሉ ተዛረበሉ ወይዳ ናይ ሰረቀት ስራሕ ኩሉ ግዜ ኸሙ እንዲ ናይ ኢሳያስ ዝብሉ እንዲ ተማሂርሱ ቅድሚው ከምዚ ክንገብሪና ከም ጸኒሑስ ንሕና ዓያሺ ኮና እንድሕሪ ኻይዱ ካብ ክልተ መዓልቲ ዲገለ ክዛረብካ ሰሚዐ ማለት እዩ ሕጂ እንታይ ንኽብል ኢለ ግን እዚ ተቃውሞ ደንበ ፍላይ ዝብሪገድና ሓመዱን ብሙሉአን ዘን ሜድያታት ናህና ኻኣኒ
بمولة كمزي مصعنا سلازخونه نزي حجي خستا خنقبر حابيرنا قال خنحاسبول لنا زبل يسمعكم انا بانصارو اذا نايزيوم بروباغندا يكون نايزيوم كستا يكون ولا تبحرن غزارس ويتعاسب يكون ابوتو ابت زلو خصنحناي قدم قداماي صلاينا غحفنا خندر بخنكلالنا نزي كل زمت زلو صعبينات ቀንድ ጠንቅ ዝኾነ ህግደፍን አተሐሳስቡን ስለዝኾነ ንዑ ኸነጥፎልና ኢሉ ምብጋሱ ስጋዕ ክንደይ ነቂሑ ከም ደሎቲ ተቃውሞ ደንበ ዘሪኤካ ህሞት እዩ ማለት እዩ እዚ እቲ ናይ ብሓቂ ዘሐጉሰካ እዩ ካልኣይ እቲ እሱ ዝብሎ ዘሎ እንተዳ ሓቂ ክኸውን ክእል ዲ ክእልን ኢልና ንዛረብ ኮይና ኣነ ብወገነይ ናተይ ግምት ሓደ ንዓይ كل خيل انديتي هو كتاب امونغو خلتيوم نسو خا ناي سلطان وي ناي مبصعاتا زتاتاتو نسو قال قرب نعاي بتصحني كباسو مخيلي نسو فتحو وغن زاراربو كله يخول يوم زبل قمت يدلن نعاي كساب كينو غيدو نخيناتن قالن بفلاي توقسو ناي ابي زخيد الله لا امنن انت دا غير كوينه تخينات بجرين لايت ناي إساس جن كخيط كم زخيل جن يأمن مخنياتو تا عصب دي ويابت بحر خاطو دي تي سراويت ناي إثيوبيا نسو عين عميتو وخمداتو جيرو يمسل وتهدرات ناتخباب جيركا قرب توك توك ناي مبال كم زقد محج معات هيوز تفعلو زنبرة دايكوني وسنا هيوز تفعلو جيركا موزي تقداينا قبل يخيل يزبل قمتاتون علني تداي كوينو جن يخيل يزبل امنات يبلين حق حاجتي كوينات كم زيتي ناتي ريتو تي لعل كل قلنا عايز حق سني سلازل على كالي خمان نسو زمن اللي شو دلهم بر تيري تراو بمولو ايه دبلكات لهم بيجاكاتهم زوم عنتو تقسم نور كاد السلامة والسلفتات كيدهم داون بريقادنا حامد زبلن نورو نسوم ترى يعني خوام تسمعها قال يوم كات زحوق سكاب زون حدا تريو له تراي زوم كاندي تنكي اب تقاومو دنب خم تقاومت مسيلهم زغعازو زنبرو سبات ولق سبات هذا ساعات زيان الساعه بلنا تخيل يا زبل قمت غيرهم بحرنا كورر يبل سلازلو از كل اريتراوي بحابار كوين ولاتي جبر شبراوي مثلا لو مسانا خوينو نزا بحرنا خندحن بحد تقاومن دغافن زبحال بساعات زي عيد ليلاني خبلو خوام تسمعوا جن بزح اغستايلن تمليسو خملشلوم يدو زخيد سبونا يراخون ويكا ابتي زكاتاتلو مالتي تبعق ما يدريو من 40 شانه ديراخو بزح كل خلقهم سلازي ناي مفلالي ناي بحق يصبق مرأيا نايتي هيوت نايت قالسنا همخانو يعزب الله دخمتات اب غعزو قالس خاني نابكم درجه خبصحم زم كلت حسيت مراحت قاني خاطي خبصحو زغبهم عنقفاتات رخيبهم كم دلو تعذيب الله مالتي زي حج السومز قبرو نغزارسو بغلت يوم شنخ انفاكت تاريخايو سبز زلعللو ساعات معاسي نيرو انت دايلكا زي تግራይ ናይ ስዋኣት ዝገለጹሉን ናይ ሰለስተ መዓልቲ ናይ ሓዘን መዓልቲ ዝገበሩሉን ኣብ ትግራይ ድሕኣው مسؤول ላጊቦም እዮም ሕጅታዩ ኣብዚ ንዓይ ሽዑ ሃበኒ ምልክት እንታይ ነይሩ ዞም ሰዋት ዚኣተውምን سواتنا ونكن غورنا لهم زبل وعوعتا خات وشت حزب خيمص نزن خكالا خلو جينا بكيناتينا دلنا تخينات عرفن بزون يواطاو طلنا لإثيوبيا قبل زنهانا بفلاي زغبرو تاكتيكال كستاي كون خيري زبل قمت علن مغنياتو زناي بريغنا حمدو منكسقاس زناي بريغنا حمدو ناتو ريفلكت ناتو منصبرقتا وشت عدون صلواتا تفطر سلازلو خفطر يخانا يقدن مخنياتو تقداي زخونت منسيا وشت هاجر دلو السون بعلو كتسخ مهانو ايطاراترولن يمالتي نسو اوكيجينال صبق اغاط امر خيبو بناي سوات امسيلون توعوعتا في ختما ويابتا هاجر اريترا كل عاس لزخل جينا بكيناتينا زلنا نمبال يدوم زمصوون حدا خابتي تاكتيكال كستايكم مهانو زياخن رداخن كدالن
سلازي زين سمعوا زلنا سي كل شيء رأي مالتي ناي أبناء كومي أنا كومي أنت لا خوهم كوين خمسات بالقات أرقاش تخونه وقا كايدهم نسو بزفق دلخا مبر إريتراوي حايلي نزخونه نجر ولا توش تهاجر دلو أيكونن دو بحرنا وزدو يقايلو نبحري ويعسب ودب كستاخ قبرالو يتواهيلي كونن زمان سيزي أبزيد لي خينات أبزيد لي خيناتون قوتيتهم أبزيد لي ماليا ديبلي هو كم ذات فقيرهم ميم جناي تيريتراون قبل كايله قراتي جناي نزامنلو نخقبر دحر بلا أكال يكونن أبي كافلتي أمحارها فلتيهم زيا ولا حنت قبروا يكون نايدق حيلونا يدليهم نيتو مش تدلو انت دا بلبي كوم عين توقسات كوست كوينو مادتي جن أي وسدنيو أي مثلا أنا بوجنا أي كم أبو تهدراوي كستاي قرب تو مكرو دلني في اللايز خفت نايزهم سوات زيهم كاب زراعة خوون كاب سوهال كلن كومو قبريهم دبل أمنات يبلين زياتهم بتون كلز تبلعيهم انتهى موت بالبزح غنزارة بالخير دينا يوا بيتا أنا يا كلي بهالاي بشم كلهم تخطاتلتي دمس رادي أرنانا دالوتين لما عندها كان عدل كما سكنا كافتو ناي حتصير معبل سلاز غنت شورت ويف ناي ساعة بروجرام بوينا لما عندي غلطيفنا خلفنا بلا زلنا ما انتنا بكل خطبة صحوشت إرترا ان براشينا ثانك يو سو ماتش كبرتها هبلي ثانك يو يا ناتا قال حتوتات ندحر متي خبزهم تخاتلتي نابخا خبلي امخت ملسلم دلوك تكون تسفا قبر طبو صقم يلن ترى حاجهم اي نحما منسي في الله ناي منسي صراحة احنا من سنتنا نقبرو نبرنا ابزي دحري 5 عامت كاري اللهم مالتي زي ابايتا جيتي ورس دبال حجز وارساي دبال كمزي مبري وارساي دبال برت حنجيتكا وارساي لكا تجددنا زحزنا برسي انت مالي ست منسي كحزي لكا زي وهاب نبر سويلو زي ترجمو جناي زخونه قستاي زي تريفو ابايتا جنت منسي نمسلو بتبعت وصي كل نجار كخفل قربنت زري له دلو سعد مرأينا كل يريتراو حبن كخلالو تفتحها اي كدوم جيكانيو توشت هاجر دلو منسيكا تسمو خانوها رقصنيا تسيغن كم دناي كدن حجون دبرعن كستا يكونن سلازي جوها كلها حزبي ساعاتاتو ناتقاربي تي زوم حواتنا ها بفلاي زوم تداناغستي تباهلو إذا خي زلو ناي بريغا حمودو من كسقاس نعاهم انكلودين نعاهاتكم نقول لنا مثلنا نمحلا ويلو زباغا زلو قالسكم مهانو بغوب خنردو صبوقيو سلازي خمون نابلكو اي نحما كلنا بحاده خوينا غداينا هنحصرو نصعار يبل يغني اللي ريديرنا يا خمون يوناتا